ኣብርሃም ወነቢ ሙሴ፣ ኣምላከ ኣብርሃም ወነቢ ሙሴ፣ ኣጋእዝተ ዓለም ቅድስት ሥላሴ፣ ተመስገኑ፣ ተመስገኑ፣ ተመስገኑ ትብል ኣላ ነፍሰይ ብውዳሴ። በስመ ሥላሴ፣ በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ሰላም እግዚኣብሔር ኣምላኽ ምስ ኩላትኩም ይኹን። ስድራ እግዚኣብሔር ኣምላኽ ከመይ ኣለኹም? ኣነ እግዚኣብሔር ይመስገን፣ ክብሪ ይስፋሕ መድኃኔ ዓለም ኣቦይ። ልዑል እግዚኣብሔር ኣምላኽና ክሳብ ኣብ ሰዓት እዚኣ እትጸንሕ እትቐውም እስትንፋስ ዓዲሉ ብጸጋን ብጥዕናን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለኣለም ንዕኡ ይኹኖ። ከምኡ እውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረተይ ክብርን ምስጋናን ውዳሴን ይብጽሓያ። ከምኡ እውን ንኹሎም ቅዱሳንና እግዚኣብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለኣለም ንዕኦም ይኹን። ኣሜን። 19 ለካቲት ናይ ዕለቱ ስንክሳር። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ። ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕጸኑ። ኣሜን። ወርሓዊ በዓል ቅዱስ ገብርኤል ሊቀ መላእክት እዩ። ንኹልኹም ኣብ ስደትን ኣብ በረኻን ኣብ ዓድን ዘለኹም ቅዱስ ገብርኤል ይሓልውኩም። ብስራቱን ረድኤቱን የርእየና። ብበትረ መስቀሉ እኩያን መናፍስትን ካባና፣ ካብ ከባቢና፣ ካብ ኩሉ ህዝብናን ሃገርናን ካብ ኩሉ ዓለምን የርሕቐልና። ዝተባረኸን ዝተቐደሰን መዓልቲ ይግበረልና። ኣሜን። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዓቢ ኣባ መርትያኖስ። ለካቲት 19 በዛ ዕለት ናይ ተጋዳሊ መነኮስ ናይ ኣባ መርትያኖስ ስጋኡ ካብ ሃገር ኣቴና ናብ ኣንጾኪያ ዝፈለሰሉ ዕለት እዩ። ኣባ መርትያኖስ ኣብ በረኻ ልዕሊ 68 ዓመታት ብቅድስና ዝነበሩ ኣቦ እዮም። ሰይጣን ነዞም ኣባ ፊት ንፊት ተዋጊኡ ከውድቖም ስለ ዘይከኣለ ብዝሙት ዝተለኸፋ ኣዋልድ የሸግሮም ነበረ። ካብ መዓልታት ሓደ መዓልቲ፣ ካብ ዕለታት ሓደ መዓልቲ ሓንቲ ጨና ነስኒሳ ብዝሙት ከተውድቖም እንተበለት እግሮም ኣብ ውሽጢ ሓዊ፣ ኣብ ውሽጢ እሳት ኣእትዮም እግሮም እናተቓጸለ በቲ ዝወጸ ጨና ንኣጋንንቲ ኣርሓቑ። ንዓኣ ኸኣ ብንስሓ መሊሶም ንቕድስና ኣብቅዕዋ። እዞም ጻድቅ ካብ ፈተና ንምርሓቕ ኣብ 108 ሃገራት 108 በዓትታት ዝነበሮም ፍሉይ ኣቦ እዮም። ግንቦት 21 ድማ ንእሽቶ ሓሚሞም ዓረፉ። ዝኸበረ ቴዎድሮስ ኣብ ሃገር ኣንጾኪያ ኣብ ዘመነ ከሓዲ ናይ ፋርስ ንጉስ ሊቀ ጵጵስና ኣብ ዝተሾመ ግዜ ናይ ካህናት ሓለቓታትን ምእመናንን ልኢኹ ንስግኡ ካብ ኣቴና ኣፍሊሶም ናብ ከተማ ኣንጾኪያ ኣምጽዎ። ብምስጋና እናዘመሩ ድማ ኣኽቢሮም ተቐበልዎ። ዝኸበረ ሊቀ ጳጳስ ኣባ ቴዎድሮስ ድማ ተሳለሞ። ኣብ ሳጽን ገይሩ ድማ ኣብ ውሽጢ ቤተ ክርስቲያን ኣንበሮ። በዛ ዕለት ከኣ በዓል ገበረሉ። ንእግዚኣብሔር ኣምላኽና ምስጋና ይኹኖ። ንዓና ድማ ብጸሎቱ ይምሓረና። በረኸቱ ምሳና ትንበር ንዘለኣለም ዓለም ኣሜን። ለካቲት 19 ዝኽበሩ ዓመታዊ ናይ ቅዱሳን በዓላት፦ ዓቢ ኣባ መርትያኖስ ብዝሙት ንኸይሰናኸሉ ንእግሮም ብእሳት ዘቃጸሉ ኣቦ። ካልኣይ ድማ ኣባ ኣባለ ክርስቶስ። ወርሓዊ በዓላት ድማ ቅዱስ ገብርኤል ሊቀ መላእክት፣ ቅዱስ ኤስድሮስ ሰማዕት፣ ኣቡነ ኣብየ እግዚእ ጻድቅ፣ ኣቡነ ስነ ኢየሱስ፣ ኣቡነ ዮሴፍ ብርሃነ ዓለም። ዕብራውያን ምዕራፍ 11 ፍቕዲ 16። ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ፣ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ። ዝኽሪ ናይ ጻድቕ ንዓለም እዩ ዝነብር። ኣሜን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ይተኣረመለይ። ኣሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን ኣሜን። ለይኩን።